ጥዕናታት ከመይ ኣለኹም? ኣብዝሃለኹም ሃሊኹም ዕድመን ጥዕናን ይምነየልኩም። ሓፍትኹም መረብ እስጢፋኖሴ ካብ ከተማ ኣስመራ። ሎሚ ናብ ሃገረይ ካብ ዝምለስ ንመበል ካልኣይ መዓልተይ እዩ። ኣብዛ ምጭውቲ ከተማ ኣስመራ ድማ ኣብ መበል ካልኣይ መዓልተይ ኣብዛ ትሪእዋ ዘለኹም ደስ ዘብል ምዝ ጥዑም ንፋስ ኣየር ኣብ ከተማ ማእከል ኮይነ ካብ ካቴድራል ሰላምታይ ብምክንያት ሓድሽ ዓመት ንብምሉእኹም ኣብ መላእ ዓለም ትርከቡ የሕዋተይ ፈተውተይ ርሑስ ሓድሽ ዓመትን በዓል ልደትን ክገብረልኩም እናተመነኹ ሎም ዓንቲ ልክዕ ብኣቋፃፅራ ናይ ሃገርና ሰዓት 7 ናይ ንግሆ ኮይኑ ኣሎ። ከምዚ ትሪእዎ ዘለኹም ዝተፈላለየ ዓይነት ምንቅስቃሳት ኣሎ። ገሊኡ ሰብ ንስራሕ ዝኸይድ፣ ገሊኡ ንቤተክርስትያን ዝኸይድ ማርያም ስለዝኮነ ኣጋጣሚ፣ ገሊኡ ድማ ንቤት ትምህርቲ ዝኸዱ ተምሃሮ ይርኦም ኣለኹ። ስለዚ ኣነ ከዓ ከምቲ ኩሉ ግዜ ናፊቀ እዮ ዝነበርኩ ናተይ ፌቨሬት ፋታ ስለዝኮነ ፋታ ክበልዕ ክኸይድ እየ ኣብ ገለ ቦታ ናብኡ ክወስደኩም እየ ነቶም ናፊቅኩሞ ዘለኹም። ስለዚ ብሓደ ንኽድ። ስለዚ ኣብ ማእከል ከተማ በዚ ድሕረይ ኣምባሳደር ኣሎ። በዚ እንዳ ሰለሙን ዳንኤል ፋስት ፉድ ደልቶ ቪታ ንለኩልኩም ጥዑም ናይ ዓደይ ንፋስ እንዳስተማቀርኩ ሰላም እየ ዘለኹ። ሓጎሰይ ወሰነ የብሉን። በቃ እንታይ ሞ ክብለኩም እየ። ኣብ ገለ ከይደ መቸም ሕጂ ማኪያቶ ክሰቲ እየ ምስ ገሊኦም መሳርሕተይ ኮይነ ዝተፈላለየ መደባት ገይረ ብናይ ሓድሽ ዓመት ሰላምታ ከመሓላልፍ ክፍትኒ ሕጂ ትኽኢለ ኣብ ገለ ቦታ ወይ ሲነማ ሮማ ማኪያቶ ክንሰቲ ኢና ወይ ከዓ ኣልባ ክኸይደ ወይ ባር ኣሜሪካ በዚ ክኣክቦ ሕጂ ድማ ኣብ ከባቢ ብልሙድ ኣፀዋውዓ ክዋ ኢልና ኢና ንፅውዖ መብዛሕትኦም ስነ ጥበባውያን ናይ ዓድና ዝራኸብሉ ቦታ እዩ። ዝናፈቅኩሞ ስለ ዘለኹም ብሽምኩም ናብ ክዋ ክወስደኩም እየ። በዚ ከዓ ዳንኤል ፋስት ፉድ ኣሎ። መብዛሕትኹም ኣብ ኒውፎርት ቅጫ ፍትፈትኩም ትበልዑ ነርኩም መስለኒ። ኣስመራ ቢራውን ኣሎ። እዚ ከዓ ሜሎቲ ብዙሓት ሰባት ኣስመራ ቢራ እዮም ዝናፈው። ቅኒ ኢለ ከዓ ኣብ ገለ ቦታ ክወስደኩም እየ። ብሽምኩም ናይ ሓድሽ ዓመት ጋብዘኩም እየ። ስለዚ ንዕናይ ናብ ክዋ ንኸይዳብሪ ሞ ሰለ ኣስመራየ ምቹቲ ኣልምምስ ደገር ኣስመራየ ምቹቲ ኣል